ስንመጣ የኢትዮጵያ የውጭ ዕዳ የነበረው 32% የጂዲፒያችን ዕዳ ነበር። Correctly suggested Somalia due to the currency access related brawl. The Prime Minister نويح معلتات زكايدو أخيبا شجمات بحدا وجرده ويلو تقاليسو ምንድን ላይ የምንሰቃየው ገነትን ለመውረስ ነው። ገነት ምንድን ነው? ጥሩ ዛፍ፣ ጥሩ አበባ፣ ጥሩ ሽታ፣ ሌላ ሚስጥር የለውም። ጾመው ጸልየው አንዳንዶች ገዳም ገብተው ራሳቸውን ጎድተው سلام تخطاتلتنا إذا channel كما يتخونوا سنة كتكونوا ناي وتر من يوتيو لو ما رستي إنريو بزعبا قرن أفريقيا عباتو كروزلو مزعباتات مزارة بارستات كوينوم زلو للو خلو دما نبولوتيكا نغطبا نتهيوت نايتي مبراغ أفريقيا كتسألو زغول زبالنا مينا هنري بعبي دما كاب إثيوبيا زمنشو يكون إذا كنا تاتزي أبي إثيوبيا زكاي زلو حدش معبالتات معال تاويهم زلو هذا كابو دما أبي أحمد ناي سلطان مكيار جيرولو ناي سلطان مكيار جيرولو كنبل كلنا دما بزحات حلفتي يرولو سلامتاي بمنتاي كنريينا بمقتال عند انجليز متخوتاخو عبد زوبا ناي سوماليا ربحوم بقاحد كار يجميرو مالو ابي دما بزعبا سوماليا زلو بزح ايدون السبع يفلتني لدي زارب زي قدس منغست ايرترا ارتيس انكلتن سزاربو بريزيدنت إساياس بزعبا زحج زلو كنتات كن زاربينا I think is a very important information كلوايو بمقتال استفل عليه حبريتا استفل عليه بفلاي كاب تግራይ ዝመዘሎ ትግራይ ምስ ኣምሓራ ናይ ሰሜን ንትግራይ ናምሓሩ እንኳላይ ናይ ኤርትራ ናይ ኦሮሞ ናይ ብልጽግና ፓርቲ ዝኽተሎ ዘሎ ፖሊሲ ክንረክብ ፈተኒና so መጀመርያ እስኪ ብስተፈላለየ ኣርስታት ከያ ተነኸለና ላይክ ግበሩ ሰፖርት ግበሩ ነዚ ቻነል ናይ እንግሊሽ ኣብዘን ዘለዋ ናይ እንግሊሽ ትሪዋን ዘለዎም ተናገድስ ዝበልኮን ኣብ ድራር ፎር አፍሪካ ዝብል ድራር 4 አፍሪካ ዝብል ቻነል ክትረኽብዎ ትኽእሉ alright so what is happening right now መጀመርያ እስኪ ኣቢ ነዛ ትሪዋ ዘለኹም ስእሊ እንታይ ይብላ ኣሎ ኣብ መንግስተ ሰማይ ሰብሲ ጥዑም ሽታ ጥዑም ዕምባባታት ፍሩታታት ክንርኢና ንመነ ንዑ ኢልና ኢና መስዋዕት ንኸፍር ንፀውም ንፅሊ ኣነ ድማ ኣብ ኣዲስ ኣበባ ፓርክታት ናሰራሕኩ ነዚ ኣብ መንግስተ ሰማይ ከይከትኩም ከም ትረኽብዎ ገይረልኩም ኣለኹ ዝብሎም ዘሎ ብዚ that's crazy የምንሰቃየው ገነትን ለመውረስ ነው። ገነት ምንድን ነው? ጥሩ ዛፍ፣ ጥሩ አበባ፣ ጥሩ ሽታ፣ ሌላ ሚስጥር የለውም። ጾመው ጸልየው አንዳንዶች ገዳም ገብተው ራሳቸውን ጎድተው ቢችሉም ባይችሉም አንዋሽም አንቀጥፍም ብለው እድሜያቸውን በሙሉ የሚሰቃዩት ከሞቱ በኋላ አምላክ ወይ በቃ አሁን በቅቷል አንተ ወምሯን ለቀቅ አድርግልንና እኛ እንቀመጥበት ለማለት ነው እንዴ? አይደለም። ጥሩ ዛፍ፣ ጥሩ አበባ፣ ጥሩ ሽታ ያለበት ቦታ ለመውረስ ነው። ንጹህ ቦታ ይሻለኛል ብሎ የሚሰቃየው እንጂ ለስልጣን አይመስለኝም። ስንጾም ስንጸልይ የምንኖረው بحفش أنا تندي سرحان زلو باركتات يزجلسنا يروك من نابلة تنك مراحزي so أبزي مجمريا أنت نرى ناي سلطان أبي مكيار جبر الله أبزي جبر زلو مكيار ناي سلطان دم أنت نرى لنا لارجع أبي بكل تعينات السلالفة ويكا كبجزين أبجزي نبوت هدروا عقمي نفسك كلا خلو لزق المنجديز فتر زلو حركة أبزي شارت دما ناي رومو حيلي أبتزل على وت هدروا عقمتي والله سلزي أبتر على تريوا بدلهم chief ናይ chief of general staff ብርሃኑ ጁላ ተወላደ ኦሮሞዩ ናይ ኢትዮጵያ ዲፌንስ ሚኒስተር ውን ኦሮሞዩ ብልለው እቶም ሓይሊ ምድሪ ናይቲ ኩሉ ዓይነት ሰራዊት ዘለዎ ድማ ብኦሮሞ ደቂ ተወለድቲ ናይ ኦሮሞ እዮም። ስለዚ ሙሉእ ወታደራዊ ሓይሊ ዘድልዮ ዘሎ ኩሉ ብኣየር ይኹን ብመሬት ይኹን ብባሕሪ ይኹን ባሕሪ እኳ ብዲጋ ማለትና እዩ ከምኡ ውን ብኩሉ بتولدت أوروما حزوالله إزاي أبو تهدراوي حيلك خون كليو ولا نتي ناتو فدرال جارد دي ولا whatever دبحال كل نجر بناعو كسمع معزقلي زخان تايو grabbing power سلطان بنفسه زت أمامنا كنتاتنا قبل خيرالو أبت بوليتيكا خنتاي مثل بوليتيكا وكايدا ناتو سلطان مكيار قبرالو عجب زحات تايبلولو كم زنسي نتي منقسي مور قلطف نمقبار ويكا حقازي نقر نمقبار زبحال أزرار بالو تقن تي real situation جن كما يكونن أبزي كردانا خلالو تزدل زلوسو انتاي زدل زلو أبزي مجمريا نايم حرس قاتلو ناي تقراي سقاتلو ناي ارترادما بابيو أب مسحابالو أب سومال سقاتلو وزي كاب كله سقاتلو زلو زي تأمامن وسباتي أب سلطان دمتو زلو
ስለዚህ ኣብዚ ሓለፈ ሚኒስትር ጉዳያት ወፃኢ ከምኡውን ምክትል ፕራይም ሚኒስተር ዝነበረ ደመቀ መኮነን ተኣሊሎ ተፀጊዑ ናቲ ቦታ ድማ ኣብ ክልተ ነገራት ተኪቦ ኣሎ ነቲ ምክትል ፕራይም ሚኒስተር ዝበሃል ዳርጋ ስራሕ ዘይብሉ ስራሕ እዩ ሓደ ኣምሓራይ ኣብ ኣምፅኡ ኣሎ ናይ ስለያ ዝነበረ ይሱኻ ስለዚ ስለያ ዝነበሩ ኣብቲ ከባቢ ገይሩሎ ኣብቲ ቀንዲ ኣገደስቲ ዝበሃል ዘሎ ግን ንዑ ዝሰማምዕዎ እናገበረ ይኸይድ ኣሎ እዩ ዝበሃል ዘሎ ስለዚ እቲ ኩነታት ቀስ ብቐስ ናበይ ከም ዝምዕብል እቲ ኣንፈቱ ኢትዮጵያውያን ከመይ ይዛረብሉ ኣለዉ ፅንሒና ክንሪአ ኢና እስከ ኣብዚኣ እውን ሓንቲ ሪፖርት ላ ምስ ጀመረት ክንሪአ ኢና ከምዚኣ ትሪእዋ ዘለኹም እያ እታ ፖለቲካ ዲሞክራሲ ዶ ገለ ዶ ትበሃል መብዛሕትኣ ናበይ ገፃ ከም ትኸይድ ክንሪአ ኢና እስከ ኣብዚኣ ሓንቲ ንእሽተይ ሪፖርት ነይራኒ ውቆት የሰነበቱ ሰዎች ሾመሃለሁ እያሉ ሲያስተዋውቁት የሰነበቱትን የውጭ ጉዳይ ሚኒስትርነትን ቦታም ለአቶ ታዬ አጽቀሥላሴ ሰጥተውታል። የውጭ ጉዳይ ሚኒስትር ለአማራ ተወላጅ እንዲሰጥ ተሰናባቹ ደመቀ መኮንን ባቀረቡት ምክር ሀሳብ መሰረት በ1980ዎቹ ኢህአዴግን ፎረም 84 በሚል ከተቀላቀሉ በኋላም ላለፉት 30 ዓመታት በፍጹም የተለያየ ሀልዮትና ችሎታ ባላቸው 3 ጠቅላይ ሚኒስትሮች ቢሮክራሲ ውስጥ ለሰሩት ለአቶ ታዬ ስልጣኑ ተሰጥቷል። የኢትዮጵያ ህዳሴው ግድብ የድርድር ሂደትና እዚ ፖለቲከኛ international experience ዘለዎ ዝበሃል we will see we have to yet to see ኣብ ግብፂ ኣምባሳደር ዝነበረ ኣብ ኒውዮርክ ኮን ኣምባሳደር ዝነበረ ተኣማኒ ምዃኑ ዝንገረሉ እዮም ዝብልዎ ዘሎ ብሓፈሻ ብዙሕ ቶም ናቱ ካድረታት እውን ዓብይ ተመክሮ ዘለዎ ገለና በሉ ይጠቕስዎ it's yet to be seen ምክንያቱ ኣብ ዝሓለፈ ዲፕሎማት ናቱ I think ባዕሎም ንነብሶም ዳይውድስሎ እምበር ኣብ ዲፕሎማቲክሊ ብዙሕ ውፅኢታዊ ስራሕ ክሰርሑ ኣይተራእዩን እዚ ከምዚ ኢሉ ከሎ ብዛዕባ እቲ ዘሎ ምስ ሶማል ጉዳይ ክንሪኢና ብሰለስተ ኣንግል ክንሪኦ ክንፍትልና እዚ ብመንገዲ ሶማል ብመንገዲ ብሪጣንያ መንገዲ ኣቢ ክንሪኢና እስከ በዚያ ንጀምር በዛ ቀዳሚት ሪፖርት Members of the Ethiopian Parliament, Prime Minister Abiy Ahmed said his country has no plans of harming Somalia due to the current sea access related brawl. The Prime Minister said, and I quote, Ethiopia has worked tirelessly for the peace of Somalia and sacrificed thousands of its children, perhaps more than any other country in the world, end of quote. He said he does not believe Somalia will take up arms against his country if... So, ኣብቲ ጉዳይ ናይ ሶማልያ ንሕና ክንዲ ኢትዮጵያ ንሶማልያ መስዋዕቲ ዝኸፍለላን ደቁ ዝኸፈለላን የለን እናበለ ይዛረብ ዘሎ ንምንታይ ዕላማ ይትሕቶ ህዝቢ ሶማልያ እንታይ ይብሉ ፕራይም ሚኒስተሮም ፕሬዚደንት ናቶም ኣብ ዝሃቦ ሓፃር መግለፂ ኣብዚ ለንቀነ ዘይኮነ ነዚኣ ዘረባናቱ ዘይኮነስ ብሓፈሻ ሶማል ኣብዚ ዋን እዚ እንታይ ዕላማ ናታ ምስ ኢትዮጵያ ዘሎ ዝምድና ሓይላ ሰራዊት ናይ ሱዳን ናይ ሶማልያ ሰራዊት ናይ ኣቢ ክከላኸለሎም ኣይኮኑ ዝደልዩ ዘለዉ በንጻር እዩ ናቶም ድልየ ዘሎ እዚ ኣብዚ ዝገብርዎ ዘሎ ኣጀንዳ ግን ትሪእዎ ኣለኹም ክሳብ ክንደይ ንነፍስኻ ክንድገቦም ናይ ምስራዕ ባህሪ ከም ዘሎ ንሕና ከምዚና ንሕና ጆጋኒና እናበልካ ንነፍስኻ ናይ ምውዳስ ባህሪ ሶማልያ ግን ክሊርሊ ናቶም ዕላማ ኣብዚኣ ስምዕዎ ሓፃር ሰግመንት ክባኩም እየ ኣብ ምልእቲ ቪድዮ ኣብ ድራር ፎር ኣፍሪካ ኣላትኩም ፕሬዚደንት ናይ ሶማልያ ብዛዕባ ሰራዊት ናይ ኢትዮጵያ ኣብ ውሽጢ ዓዲ ዘሎ እንታይ ኢሉ ነይሩ ብዝቐረበ ኣብ ጥልያን ኣብ ቅድሚ ኣብ ኤክስፐርትስ ናይ ጥልያን ዝተዛረበ እዩ the Italy and the influence and the global influence and guidance of Italy, I think Africa has a great opportunity. For us, Somalia, we are a country that was considered to be reborn, the rebirth of Somalia. Just lost everything and starting everything from scratch. Security was a top priority for the country because without security, we cannot discuss about state building, democracy, economic recovery, all this. Somalia ከም ሓዳሽ ሃገር ውሰድዋ ይብሎም ኣሎ ብሕፅር ዝበለ ናብ ጥልያን ድመፃኹ ኣነ ድማ መልእኽቲ ናተይ ኣብ ሴኪሪቲ ክትሕግዙኒ ጥራይ ኢልዎም ዝኾነ ሓገዝ ንደልዩ ዘለና ቀዳማይ ቅድሚ ኩሉን ሴኪሪቲ ጎኒ ጎኒ ድማ ቁጠባዊ ሓገዝ እውን ደሊና ደገፍ እውን ደሊና ግን ሴኪሪቲ ክብል ከሎ ሶማል ንእሽተይ ሃገር ከምዚ ሓዳሽ ሃገር ውሰድዋ ብዙሕ ፀገም ነይርዋ ክትንስእ ትፍትን ዘለያ ኣበይናይ ማለት እዩ ሓገዝ ስለምንታይ ሓገዝ ይሓትታሉ ሕብረት ኣፍሪካ ይሕግዞ እንተሎ ልስና can come only when there is a secure environment where the movement of people and the bodies and the ideas are possible as well. So this was a priority we started when I came back to the office May 2022. Our top priority, number 1, number 2, number 3 was the security. Yes, other aspects of the state building all were going on. Capacitating the state institutions as well was a major area that we were focusing, but security was the top priority. Parallelly, we have been working to that. Somalia, the security was handled by the African Union mission in Somalia for the last 16 years. That mission is going to end on the 1st December 2024, this year. سمعكم مرة؟ So انتهي زول زلو مجمريا قطر قدامنا ناي سوماليا قطر 1 قطر 2 قطر 3 سلستي برايورتيناتنا سكيورتي ويكا صتاوي رقاتنا حدنايو سلازي كاب 12 كاب 6 كاب زمص قدمي زنبر فرماجون بملو حيلي يسرحوا له زلو نصتا ناي سوماليا نزحلف 16 ዓመት
ካብ 2006 ኢትዮጵያ ንሶማልያ ከትሕኒ ኢላ ካብ ተኣቱ ማለት እዩ ተጸጣዊ ኩነታት ናታ ኣብ ኣልሸባብን ገለን ኣብ ችግር ዝወደቐትሉ ኣብ 2024 ጠቕላላ ብሕብረት ኣፍሪቃ ዝግበር ዘሎ ናይ ዩኤን ሓይሊ ጠቕሊሉ ካብ ዓድና ዝወፀሉ መንገዲ መፍጣሪ ኢልዎም ኣሎ ስለዚ ኣብዛ 2024 ብዲሰምበር ናይ ዩኤን ሰራዊት ጠቕሊሉ ክወፅእ ኢልዎም ኣሎ ስለዚ ናይ ዩኤን ሓላፊ ንሽተይ ብዛዕባ እዚ ክዛረብ ከሎ ከም ጻልኩም ፕሬዚደንት ናይ ሶማልያ ጥራይ ኣይኮነን ስለዚ እቲ ናይ ኢትዮጵያ ዝብልዎ ዘለዉ ንሕና ንፀጥታ ናይ ሶማል ከምዚና ኣገደስቲ ኢና ብላብላ ረይዎ ኣብዚ ሕጂ እቲ ፕሮፓጋንዳ ናቶም ኣይ ቲንክ እቲ ፕሮፓጋንዳ ናቶም ደረት ስለ ዘይብሉ ኣብዚ ሓደ ፕሮፓጋንዲስት ናቶም ዝብሎ ዘሎ ስምዑ ሰውዬ እንደዚህ ብሎ ሲያወራ ኢትዮጵያ አቅም የላትም አቅም አላት ብሎ ሲያወራ አቅም ማለት ምን ማለት ነው ብለህ ጠይቃለህ አቅም ማለት ምን ማለት ነው ፊልድ ማርሻል አቅም አለው የለውም የሚለው ለማወቅ ሁለት ነገር ነው የሌላው ሰው አቅም የሚለካው ጦሩን በመምታት የሶማሊያን ጦር በመምታት ወይም በማሸነፍ ወይ ምናምን ሊሆን ይችላል የኛ አቅም ግን እኮ ጦሩን በመምታትም በማውጣትም ሊያሸንፍ ይችላል I'm really frustrated with the level of ትዕቢት ናቶም really ኢትዮጵያውያን ዓብይ ፀገም ዘለዎም ተርዲዮም ንሎም ሓደ ንታሪክ ከም ዘለዎ ኣይቀበልዎን እዮም ለንከኔ ናይ ፈንቅል ሶምኒና ነብዕል ዘለና ምክንያት ናይ ስርሒት ፈንቅል ቅን 34 ዓመት ዘጋጠመ ተኣምራታዊ ቅያዊ ስራሕ ናይ ህዝባዊ ግንባር ዝገበሮ ንዒና ንዝክር ዘለና እቲ ፈኸራ ናቶም ግንሲ these people أنا قريمي زبلان انتهي زبلان حجي ناي سوماليا سي عقمية بلان قبل كله he is right factually دزارب زلو إثيوبيا economically ادعاك تكفل زي كالت هاجريا انتهي دا قبل هذا اللي خايو ادعا زي كفلت هاجر سي عقمية بلان يقتلو وتهدراوي سقمتو ويكا نسخة وتهدراوي عقمية بلان يبلكومن زريوه تويست ناي مقبار بحر سلو زلوم حمام سلو زلومي انتهي لو مسو إثيوبيا حدش ودب نكتهنس حدش تعتقرص نكتهنس ኢኮኖሚካዊ ዓቅሚ የብላና ብዙዋን እዚ ብድሕሪ መጋረጃ ካልኦት ይደፍዋ ከም ዘለዎ ግን ተረዲዩና ኣሎ ኢሉሎ ካባዝ ወፅእ ነገር እውን የለን ብዙሓት ካልኦት ዝብሎ ዘሎ እዩ እሱ ግን እንታይ ይብላሉ ንሶማልያ ተደሊና ብውሽጢ ከነጥቃዓይና ተደሊና ሰራዊትና ተውፂና ክጠፍያ እዚ ዝብል ዓይነት really ብዛዕባ ዝኾነት ሃገር ንሱዳን ተኮይኑ ትዕቢት ንጅቡቲ ተኮይኑ ትዕቢት ምስ ኤርትራ ተኮነ ትዕቢት ምስ ኬንያ ተኮነ ትዕቢት ምስ ሶማልያ ተኮነ ምስ ኩሉ ትዕቢት በቃ مهان تعبيد ناتهم درجة يبلون أبكر من أمريكا بكوبا جرنا خنو دخلينا زبلو حزبينا نزارب زلنا سترايقنا يكونن تعبيتن حصوتن أبزوم نايتوبيا مرحتي أبزي جم رأي هجي تعبي حصوت كنا بالكلنا كابافهم زوجينا لكم زلنا رأي وزجت إذا ينبرو 32% GDP أجل إذا نبر إنها بيرو سنغابا يتوبيا إذا يوج من الزاري ك37% بلاي نبر ዛሬ 10% አስገብተን 56% የነበረው የእዳችን ከጂዲፒ ጋር ሲነጻጸር ወደ 45% እኛ ቢሮ ስለመጣ የኢትዮጵያ እንታይ ብልተኒዮ ሰለስተ ዓይነት ዘረባ ንሱ አንጻር ነፍስ ማለት እዩ ቅድሚ ሒደት ኣዋርሕ ቅድሚ 2 ወርሒ ዝባላን ሕጂ ዝብላ ዘሎ ወርሒ ወይ 2 ወርሒ ገይሩሎ ኣብ መንጎን ዝብላ ዘሎ ደረጃ ዕዳና ዝነበረ ምስናትና ጂዲፒ ክነጻጸር ከሎ በዓል እኮ ይዝብ ዘሎ ኣብታ ሓደ ከም 37 ሚልዮን ኣብታ 34 እቲ ሚኒስትር ፋይናንስ ናቱ ድማ እንታይ ብላ ኣሎ 47 እንዲ ዋላ ገለ ዘሎ ስለዚ እንታይ ማለት እዩ እቲ ዝዛረቦ ቁፅሪ በጓቢሎም ብዝደለይዎ ዓቕሚ ከም ዝዛረቦ ፕራይም ሚኒስተር እዚ ፋክቹዋሊ ኮሬክት ክኸውን ይግባእ بدون تدنجقي كزارب زلو زعبا كتابا يزارب زلو بزعبا نهزبي دما زي هجي نابنت ابقى البرلمان يزارب زلو ابت دما نهزبي كوميونيكيز قبر زلو ترى انترفيو هيكون لازم داي مالتيو inconsistency تزبلو ناي كتابا دي ناي غلزربا مبزحتو بعلم زفبرخو مخانو كمحجون ريبورت امتي لكم نيره نت مينستر فاينانس نتي كاب بيت صفات ناي برايم مينستر زمص زعبا كتابا بچبوت مستحبريتا انساتهم زلوم زي قرب مخانو شجر تفطيرو هم زنبره ስለዚህ فابريكا زربا ناي مزراب زي اللي نجار كنت جوبو جيركا مرأين من الزابن بزح جزء نريو زلنا بحريو كابز بجست ما يزي تهديد بتتكاكا من نريو زلنا. Though strong comments are coming out of Mogadishu, Ethiopia signed a memorandum of understanding with Somaliland on January 1st. The document has not. የሚያወራውን ሰውዬ ሐሰን ሼክ መሐመድ የኢትዮጵያን ጦር ናውጣ ብሎ ፊልድ ማርሻል ቢጠራው ይወድቃል ያሰውዬ ዋው ምታው ብሎ ቢለው ይወድቃል ያሰውዬ
እጁ ላይ ነው ያለ እንደዚህ እጁ ላይ ነው ያለው ማለት ነው እንዲም አድርጎ ይጥል ይችላል ማለት ነው እንደዚህ ያለውን አቅም ያለውን ሰውዬ ነው አቅም የለውም ብለህ የምትለው እግዚአብሔር ካንተ ጋር ይሁን ልቦና ይስጥህ ብለህ So at the same time comes on the kalana very disturbing ስእልታት ካብ ውሽጢ ኢትዮጵያ ይወጻሉ ኣብዚ I think ቅድሚ ዝተወሰነ ሰዓታት ኣብ ትዊተር ትዘውር ዘላ ኣብዚ ከምዚ ኣይክልኒ ሓደ ወታደር ናይ ኣምሓራ ክርስቲያን ኮሎር ኢና ኣለና ስለዚ እንታይ ማለት እዩ ሰራዊት ናይ ፌደራል ብግልፂ እናረሸንዎ ሲኢሎም መድዮም ቪድዮ ቀዲሖሞ ብቪድዮ እናተዛረቡ ፀኒሖም ይርሽንዎ ቀቲሎም ይኸዱ ማለት እዩ እቲ ኣብ መርሓዊ ዝበሃል ዓዲ ክሳብ ክንደይ ከምኡ ገይሮም ብቐጥታ ክንደይ መንእሰይ ከም ዝረሸኑ ኣብ ኣምሓራ ዝግበር ዘሎ ግፍዒ ተደጋጋሚ ይስማዕ ኣሎ ኣብዪ ኣሕመድ ድማ ብዛዕባ እቲ ኩነታት ዘሎ ብዛዕባ እዚ ቁጠባ ተወለድቲ ኣምሓራ ወይ ካልእ ሓደ ሚድያ ናይ ኢትዮጵያ ክዛረብ ከሎ እስከ ንእሽተይ ንስማዕ ሽዑ ኣብቲ ናይ ኣባይ ብሪጣንያ ዝገብርዎ ዘሎ ፕሮፓጋንዳ ክንሰግር ኢና ኢኮኖሚው አንሳውም አለ ስለ ኢኮኖሚው በዛውም ስለ ራቡ እናነሳለን ስለምን እንደሚያወራም ስለ የትኛው ሀገር ምናልባት አብይም አህመድ የሚያውቃት ኢትዮጵያ ትኑር ወይም ደግሞ ስለሆነ ስለሌላ ሀገር ኢኮኖሚ ሁኔታ ያወራ ይሁን የምናውቀው ነገር የለም ስለ ኢትዮጵያ የሚያወራ ከሆነ ግን የህዝቡን ኑሮ ይመልከተው ሌላ ምንም ማለት አይደለም የህዝቡን ኑሮ ይመልከተው በቀን እዛው እኮ ፓርላማ ይጠይቁታል በቀን 3 እንደው አማርኛው ሰውየው አልገባ ብሎት በደንብ አልገልጻል እንጂ አንዴ ምክር እንታይ ዝብል ዘረባ ብዙሕ ግዜ ተሰምዕ I think ኣቢ ከም ዝትሪዎ ካብ ክዳኑ ካብ መኻይኑ ካብቲ ኦፊሳቱ ገለ እንተሪኻዮ ኢትዮጵያ ዘይኮነ ዘመሓድር ዘሎ ኣዲስ ኣበባ እዩ ዘመሓድር ዘሎ ኣዲስ ኣበባ ምዕቡል ከተማ እዩ እቲ ካልእ ኢትዮጵያ ኩማ ኣይኮነን ድኽነት ኣሎ ማለት ንምግናን ኣይኮነን ካብ ትግራይ ዝመፅእ ዘሎ ስእልታት ረእይዎ እቲ ህዝቢ እንታይ ይመስል እንታይ ዓይነት ናብራ ኣለዎ እንታይ ዓይነት ኣከዳድና ኣለዎ እንታይ ዓይነት መነባብሮ ኣለዎ ኣብ ኣዲስ ኣበባ እቲ ኦፊስ ናቱን እቲ ኣካይዳ ናቱን ክትሪኦ ከለኻ ሰማይ ምድርን ፍልልይ ዘለዎ እዚ ከዓ እቲ ማሲቭ ዲስኮኔክት ዝበሃል ኣብ መንጎ እቲ ህዝብታት ዘሎ ፍልልይ በፍጹም ከተቀናብሮ ዘይትኽእል ዘሎ ደረጃ ድኽነት ኣብቲ ዘሎ ኣብ መንጎ እቲ ህዝቢ ዘሎ ጋፕ ማሲቭ ዝኾነ ጋፕ እዩ ዘለዎ ስለዚ ኣብ ዘመሓድራ ዘሎ ንዑ በታ ንሱ ዝበልዓ ዘሎ በታ ንሱ ዝኽደና ዘሎ በታ ንሱን ስድሩን ዝነብርዋ ዘሎ ስለዚ ዕቅና ዘሎ ኢትዮጵያ ብጣዕሚ ፅቡቕ ዘላ ኮይኑ ይስምዖ ዘሎ I think ብዛዕባ እቲ ሃገር እውን ክዘውር ከሎ በለጭረጭ ዝብል መንፀፍ ገይሮም እዮም ፅበይዎ ከምዚ ናይ ኤርትራ ፕሬዚደንት ዝገብሮ ብእግሩ እናኸደ ጎቦ ገጠርን ኣልፊ ቁሾትን ተተዓቱ ነርካ ደን he would know ከም ዓይነት ክዳን ተኸዲኑ ከምዘይከይድ ምነገሮ ነይሩ ነፍስኻ ይነግረካ እዩ ህዝብኻ እንታይ ዓይነት መናብሮ ወይ እንታይ ዓይነት ህይወት ይነብር እንድሕር ሪኢኻ ንዑ ክትመስል ኢኻ ትፍትን መራሒ እንድሕር ኮንካ ላይክ ሊደርሺፕ ማለት ምስ ህዝብኻ ክትመስል ኣለካ ህዝብኻ ተራ ጨርቂ ተኸዲኑ እናኸደ ከሎ ንስኻ ዲዛይነር ክሎዝ ተኸዲንካ ትኸይድ ኮይንካ ሪኢለ ኣእምሮ የብልካ ጥራይ ክብለካ ዝኽእላኒ እቲ ንስኻ ተመሓድሮ ዘለካ ህዝቢ እቲ ንስኻ ንዑ ከተመሓድር ቅድሚት ሓሊፍካዮ ዘለካ ህዝቢ ሓመድ እናበልዖ ከሎ ንስኻ بفصم اب ناتون هيوت فصيق اب هيوت كا زير تخوين ولا نختمسل وكم زي تمثل تخوين كا كومبليتلي نسخه ابكال عالمي خاتنبر زلغا اي ثينك نعبدما ولاتي زغبرو زل بالاسن غرنا بغمنتيتيخا كمتي قدميز نبر نغوس هايله سلاسه حزب بطميت بحصبنا نمتقلو نيوروبا نامريكان كحجز ييلو دفكر زنبره لك نسوس لزون رول موديل ناتو بحري بتدغاغامي يرايو مالتيو سو ازن ود زند ما تقم جناب زيان خيدسكه Minister Ahmed, our colleague, some time ago I proposed to Minister Ahmed, I remember correctly, suggested that it's for the UN to determine this. But nevertheless, I think a lead from the UK in suggesting that Somaliland be recognized in its own right. Because, for example, they both share with Somalia the SOM designation. So I think Somaliland being its own entity would probably be beneficial all round. Would the Minister agree? So comes to reward لهم عد إنجليز ويكا UK بستفعل عليه من قديم متتتاو أبزنا الصوماليا قداي يدفع فولو خمسة لو أنا إذا I think أبز حلفة عمتات زرزلو عنداري كايدانا عد إنجليز أبز حلفة وين قد محيرت معلتاتون منيستري انفورميشن نيرترا يمانا قبر مسكال أو يمانا قبر مسكال أو تيو خمسة نبرة تايلو نيرو تي زي امباسادراتهم كمون فلويات لوخات ناتاتهم زوج وزلو زربا بفلاي عندارا كايدا بالإيرترا هجر ما بالسوماليا لولاونت ناي سوماليا تحيسهم سومالي لاند خن ريكوغنايز كن قبرادو قلو دو كبلو خلو نتناي قدم ناي جزءات حيلوم زنبروم لو مزي بلوم نعو كمال سوز فتنو زلو زهقنو لو زلو جزينا نرزلنا
ኣብ ኤርትራ ብዙሕ ዓጀውጀው ዘብል ምስትና ኢትዮጵያ ኣሜሪካ ስትራቴጂ ቀይሮም ኣለዋ ኣይነገርዎም እንዲኦም ገለ ኮይኖም እንድዒ በይኖም ይዕንድሩ ኣለዉ ዓቕሞም ግን ድሩት እዩ ኣብቲ ክገብርዎ ዝኽእሉ በዚ ኮይኑ በቲ ግን ኣብ ናይ ካልኦት ሃገራት ንምትትታው ብዙሕ ፈተነታት ሃቀነታት ከም ዘሎ ምግንዛብ የድሊ እዚ ከምዚ ኢሉ ከሎ ናብ ናይ ኤርትራ ጉዳይ ክምለስ ቅድሚ ናብቲ ብዓብዩ ኣብቲ ቀርኒ ኣፍሪቃ ዝካየድ ዘሎ ኩነታት ቅድሚ ምኻድና መጀመርያ ነዚ ኣርኢና ናብቲ ኔክስት ቶፒክ ክንሰግር ኢና ብዙሕ እዩ ኣብቲ ናይ ዶሜስቲክ ፖለቲካ ናይ ቀርኒ ኣፍሪቃ ብፍላይ ብወገን ትግራይን ገለን ዘሎ ብዙሕ ሓበሬታ ኣለና ኣብኡ ቅድሚ ምኻድና እስከ ነዚያ ንስማዕ ኢሳያስ ኣፈወርቅን ንሱ ዝመርሖ ልኡኽን ከም መቕፅልታ ናይቲ ኣብ ዝተፈላለያ ኣፍረይቲ ትካላት ኢጣልያ ከካይዶ ዝቐነየ ዑደት ብ6 ለካቲት ካብ ከተማ ፔሩጃ 300 ኪሎ ሜትር ተጓዒዙ ኣብ ኣውራጃ ሉካ ኣብ ዝርከብ ትካል ፍርያት እምነበረድ ሄንሮክስ ዑደት ኣካይዱ ልኡኽ ኤርትራ ነዚ ኣብ 50,000 ሄክታር ተደኪኑ ዝርከብ ዘመናዊ ትካል እምነበረድ ተዘዋዊሩ ኣብ ዝተዓዘበሉ ንኣሰራርሑ ዓጢቕዎ ዘሎ ቴክኖሎጅን ውፅኢቱን ብዝምልከት ብኪላታት መብርሂ ተዋሂብዎ ኣብ 1821 ምፍራይ እምነበረድ ዝፈለመ ትካል ሄንሮክስ ኣብዚ እዋን እዚ ብዕቤቱ ብቕዓት ምህርቱን ዓጢቕዎ ዘሎ ዘመናዊ መሳርሒታትን ኣብ ዓለም መሪሕ ተራ ሒዙ ከም ዘሎ ፍርያቱ ድማ ናብ 6 ክፍለ ዓለማት ከም ዝከፋፈል ኣካየቱ ገሊፆም ትካል ፍርያት እምነበረድ ሄንሮክስ ምስ ኤርትራ ብሽርክነት ንምስራሕ ኣብ ምርድዳእ ከም ዝርከብ ክፍለጥ ተኻኢሉ ኣሎ ፕሬዚደንት ኢሳያስ ኣፈወርቂ ንሱ ዝመርሖ ልኡኽን ኣብ ኢጣልያ ዝገብሮ ዘሎ ናይ ስራሕ ምብፃሕ ብምቕፃል ብ4-5 ለካቲት ናብ ዝተፈላለዩ ኣፍረይቲ ትካላት ማእከላት ምርምርን መስሕብ ቱሪዝም ኖሪችያን ፕሬዚደንት ኢሳያስ ብቐፃሊ ናይ ዑደት ምስ ኣገደስቲ ትካላት ዝበለን ርክባት ይገብር ከም ዘሎ ኣብ ጣልያን ብተደጋጋሚ ኣብ ማሕበራዊ ሚድያ ይመፅእ ኣሎ I think it's important ከምኡ ሃይ ዴሌጌሽን ናይቲ ሃገር ምስ ወፃእተኛታት ሽርክነት ንምፍጣር ብተደጋጋሚ ኣብ ዝገሊፅና ኣለና ሓደ ፅንሂ ኢሉ እውን ካልእ ክኢላ ክገልፆ ከለኹ ሰሚዕና እዛ ኣገዳስነት ኣለዎ ካብ ኩሉ ድማ ኣብ ዝቐረባ መዓልትታት ክምለስ ምዃኑ ይንገር ፕሬዚደንት ኤርትራ ብሓፈሻ ግን እቲ ዝገብሮ ዘሎ ዝምድናታት ንኤርትራ ከርብሕዋ ኣብ ዝኽእሉ ኣብ ሕርሻ ኣብ ማኒፋክቸሪን ከምኡውን ኣብ ኤነርጂ ኣብተን ኣገደስቲ ፅላታት ዝበሎም እዚ እቲ ብወግዕ ንሪኦ ዘለና ኢና ብድሕሪ መጋረጃ ክግበር ዝኽእል ናይ ፀጥታ ድዩ ናይ ወታደራዊ ድዩ ናይ ካልእ ነገራት ንሱ ምስ ግዜ ክረአ ዝኽእል እዩ ብሓፈሻ ግን እቲ ዝረአ ዘሎ ኩነታት ናብ ፅቡቕ ኣንፈት ዝኸይድ ዘሎ እዩ ኢንዳስትሪ ናብቲ ዓዲ ንምእታው እዚኦም ኢንዳስትሪ ክኣቱ ተኮይኖም ብዙሕ ቀረባት ክግበር ኣሎ እቲ ቀረባት ክግበር ተኮይኑ ጣልያን ኣብቲ ጌም ናይ ኢኮኖሚ ኣብ ኣፍሪካ ብዙሕ ዝሒላ ዝነበረትን ዳርጋ ሓሲሱ ዘሎ ሽማንያ ስለዚ ናብቲ ጌም ክትምለስ ተኮይና በቲ ዝከኣላ መንገዲ ክትገብር እያ ጣልያን ድማ ሓደ ሌቨሬጅ ኣለዋ ወይ ከዓ ዘይረአ ሓይሊ ኣለዋ እንታይ እቲ ሓይሊ ድማ ኣሜሪካ ንጣልያን ለሚናያ ካብቲ ናይ BRI ዝበሃል ቤልት ኤንድ ሮድ ኢኒሽቲቭ ናይ ቻይና እታ እንኮ ኣብ G7 ኮይና ምስ ቻይና ብቐጥታ ክሰርሕ ድልውነት ዝነበረ ሃገር ጣልያን ጥራይ ነይራ ኣሜሪካን ካልኦት ሃገራትን ለሚኖም መብፃዕትዮም እዮም ካብቲ ናይ ቻይና ፅልዋ ወፂኦም ኣብ ፕሬዚደንት ናይ G7 ገይሮማ ዘለዉ ስለዚ ዓብ ተሰማዕነት ኣለዋ ገለ ኣሜሪካን ተደይሰሚዓታ ድማ ስጉምቲ ክትወስድ ትኽእል እያ በቲ ኮይኑ በቲ ግን ኤርትራ ብኩሉ ከሳቢት እያ ምክንያቱ ቻይና ንባዕላ ምስ ጣልያን ንባዕላ ምስ ቻይና ክሰርሕ ድሌት ዘለዋ እቲ መንግስቲ እውን ብዙሕ ፀቕጢ ዝገብር ትፋርታ ብታሕቲ ዘሎ ስለዚ ምስ ቻይና ትሰርሕ ኣላ ኤርትራ ምስ ጣልያን ድማ ክልቲኡ ነቲ ጌም ብጣዕሚ ማስተርፉሊ ኣንቢቦም እዮም ዝገብርዎ ዘለዉ እዚ ክርዳእኩም ዘሎ ክርዳእና ዘሎ ሶሪ እንታይ ማለት እየ ወላ እቲ ዝገብርዎ ዘሎ ባላንሲንግ ምስ ራሽያ ከምኡ ድማ ምስ ቻይና ዝገብሮ ዝነበረ ዝምድና ኤርትራ ከምኡ ድማ ኣብቲ ሪጅን ተኮይኑ ኣብቲ ሪጅናል ፓወርስ ዝበሃሉ ምስ ስዑድ ዓረብ ኣገዳሲ ሃገር እዩ ስዑድ ዓረብ ፅቡቅ ዝምድና ኣለዎም ኣብዚ ሕደት ዓመታት ጥራይ ዘይኮነስ ነዊሕ እዋን እውን ዝዓቀብዎን ዝመልመልዎን ከምኡ ድማ ናይ ቀይ ባሕሪ ፀጥታ ተወሲኽካሉ ድማ ኣዝዩ ኣገዳስነት ዘለዎ ንክልቲኦም ምስ ግብፂ ኣብ ፅቡቅ ዝኾነ ስምምዕ ኣለዉ ምስ ኬንያ ስለዚ ተን ሪጅናል ፓወርስ ኣብቲ ዞባ ዘለዋ ድማ ፅቡቅ ገይሮም ሒዞሞም ኣለዉ ስለዚ ነተን ፓወር ነቲ ኢስተርን ፓወር ዝበሃል ራሽያን ቻይና እንድሕሪ ሒዞም ኣሜሪካ ዝኾነ ክገብርዎም ኣይክእሉን ኣሜሪካ ሕጂ ብመንገዲ ናይ ቻይና ብመንገዲ ናይ ጣልያን ገይሮም ምስ ኣሜሪካ ምስ ኤርትራ ዝምድና ክዕርዩ ከም ዝደልዩ ክርዳእና ክኽእል ኣለዎ ስለዚ እዚ ገይም እዚ ኤርትራ ፕሬዚደንት ኢሳያስ ነዚ ኣንቢቡ ነቲ እገዳ ኢንዳይሬክትሊ ወላ ዳይሬክትሊ ኣሜሪካ ክትኣልዮ እንተዘይደልያ ወይ ግዜ ክትወስድ ተደልያ ብመንገዲ ጣልያን ገይሩ ድፊት ክገብር ይፍትን ኣሎ
ስለዚህ ጣልያን ድማ ካብቲ ጌም ናይ ኢኮኖሚክ ኮላቦሬሽን ድሒራ ስለ ዝነበረት በዚ መንገዲ እሞኻ ኣብ ስትራቴጂክ ኣገዳሲ ዝኾነ ናይ ቀይሕ ባሕሪ እሞኻ ኣብዚ እዋን እዚ ብሑትን ብገለን ኣብ ብዙሕ ሽግር ዘለዎ ንኤውሮጳ መፍትሒ ክትኮነሎም ብትኽእል መንገዲ ብምምፃእ ነዚ ኩነታት እዚ ንኤርትራ ንክሕግዙ ኢሎም ዘይኮኑስ ንቁጠባ ንፀጥታ ንኩሉ መዳይ ንጣልያን ንቅድሚት ተሰማዓነት ኣብ ኤውሮጳ ሕብረት ንክህልዋ ክሕግዛ ስለ ዝኽእል በዚ መንገዲ ገይሩ ፅቡቅ ገይሩ ኣንቢብዩ ዝሰርሓሉ ዘሎ and this is very very interesting and very powerful and I hope ውፅኢት ናቱ ድማ ከምታ ኣነ ዝብለኩም ዘለዎ ቀሊል ዝምድና ሓንቲ ፋብሪካ ወይ ናብቲ ከይዱ ጥራይ ኣይኮነን ብድሕሪኡ ብዙሕ ስትራቴጂ ዘለዎ ኣካይዳ እዩ ኮይኑ ዝረኣየኒ ንዓይ ካብ መንግስቲ ኤርትራ ወይ ካብ ገለ ዝመፀ ንፍሉይ ሓበሬታ ስለ ዘሎ ኣይኮነን ግን ጂኦፖለቲካ on daily basis ስለ ዘንብብን ዝከታተልን ዘለኹ እቲ ገይም ድማ ኣብ ምፍጣት ናይ ዓለም ስለ ዘሎ ኣብዚ እዋን እዚ ነፍሲ ወከፍ ሃገር ስትራቴጂካዊ ኣገዳስነት ኣብ ዘለዎ ቦታ ሓይሊ ክህልዋ እያ ትደሊ ኣሜሪካ ድማ ኣብ ብዙሕ ቦታታት እናኸሰረት ትኸይድ ዘላ ሃገር እያ ስለዚ እታ ኣንኮ ክትገብሮ ትኽእል ኣብ ትክክለኛ ግዜ ከምዚ ዓይነት ዝምድናታት ምስ ኣገደስቲ ጂኦግራፊካዊ ኣቀማምጣ ዘለዎን ኣሜሪካ ምስ ኢትዮጵያ ኣገርግር ትብላላ ናይ ኣብ ስልጣን ንሪኦ ኣለና ብሓፈሻ ግን እቲ ማእከል ስሕበት ናይ ኢትዮጵያ ዝነበረ ንኤርትራ ብዋጋ ናይ ኤርትራ እዩ ነይሩ ኤርትራ ግን ነቲ ዕብለላ ናይ ህወሓት ዝነበረ ኩሉ በንጢሳ ስለ ዝወፀት ኣብዚ እዋን እዚ ሓያል ሃገር ወታደራዊ ፀጥታዊ እሞ ኣብ ስትራቴጂክ ቦታ ዘለዋ ርጉእነት ዘለዋ ሃገር ከም ምዃና መጠን ምስ ኤርትራ ዝምድና ከምዚ የድልየና ዘይኮነስ ግዴታ ክኸውን ይኽእል እዩ ምክንያቱ የመን ሕማቅ ኩነታት ኣላ ሱዳን ኣብ ሕማቅ ኩነታት ናብ ዝበኣሰ ኩነታት ይኸይድ ኣሎ ሶማልያ ድማ እዚ ናይ ኣባ ዓንዳሪ ኩነታት ዝገብሮ ዘሎ ስለዚ እቲ ፀጥታ ናይቲ ዞባ ኣብ ዝርግርግ ከያቱ ንኤርትራ ከመይ ጌርካ ሒዝካ ነቲ ካልእ ነገራትካ ትሕግዝ እዩ ክኸውን ዘለዎ ትገይም እስከ ንእሽተይ ኤክስፐርት ክወስኸላ ሽዑ ኣብቲ ናይ ህወሓት መግለፂ ክንሰግር ኢና ኣብቲ ናይ ብላክ ኣፍሪካ ወይ ሰብ ሳሃራን ኣፍሪካ ዝበሃል ሰሃራ ዘለዎ ናይ ኣፍሪካ ክፋል ብጀካ ኣፍሪካን ብጀካ ደቡብ ኣፍሪካን ብጀካ ኤርትራን ሰኻላ ይነበረ ስለዚ ኣብቲ መሳሕ ናይ ሃገርነት ሃገር ናይ ምዃን ዘሎ ኩነታት ኣብ ቅድመ ግንባር ዝስራሕ ዝነበረት ሃገር ስለምንታይ ከብቲላ ሃገር ንከይትኸውን ንብል ሕቶ ኢና ክንልዕል በፂና እዚ ብድሆ ዝኸ ጥራሕ ታሪክ ድዩ ወይስ ጋብሎም ኣሎ ነቲ ንደልዮ ናይ ለውጢ መስርሕ ብኸመይ ክፀልዎ ሰኒሑ ብኸመይ ከይፀልዎ ኣሎ ብዝብል ኢና ተዛሪብና ምስ ኣቦራይ እምበር ኤርትራ እቶም ሽዑ ንዓለም ዝውርዋ ሓያላን ኣብ ካልኣይ ኩናት ዓለም ስዒሮም ዝወፁ ሃገራት ብፍላይ ምዕራባዊ ሸነኽ ብኣሜሪካ ዝምራሕ ንቀርኒ ኣፍሪካ ኤርትራ ዝርከበሉ ኩናት ዘላ ቦታ ቀይ ባሕርን ባብል መንደብን ከም ቀንዲ ስትራቴጂካዊ ኣገዳስነት ዘለዎ ቦታ ስለ ዘጠመቶ ኣብኡ ዓብላሊ ግደ ክህልወና ኣሎ ዝብል ስትራቴጂ ስለ ዝነደፈት ኣሜሪካ እሞ ክትቀስን ትኽእል ከዓ ኤርትራ ንፃ ሃገር ተኮይና ዘይኮነስ ኤርትራ ኣካል ናይታ ዝያዳ ተዓምሉላ ኣብ ትሕቲ ከም ዝነበረት ኢትዮጵያ ዝብል ነገር ኢሉ እዚ ከም ብድሆ ኮይኑ ፀኒሑ ንኤርትራ ነፃነት ክልእዋ መታን ከይ ኩሉ ሰብ ዝፈልጦ ታሪክ መታን ከይነብል ከም ብድሆ ኮይኑ ፀኒሑ ወላ ድሕሪ ነፃነት እውን ኣብ ነፃነት ናይ ኤርትራ ንህዝቢ ኤርትራ ከቢድ ዋጋ ከፊሉ ናይ 30 ዓመት ዕጥቃዊ ቃልሲ ተኻይዱ ነፃነት መፅኡ ከብካ እውን እንደገና ኣብ ልዕሊ ህላዊኣ ከንፅላሉ ዝፀንሐ 30 ዓመታት ኣብ ልዕሊ ህላዊኣ ከንፅላሉ ዝፀንሐ ሓደጋታት ናይ ኣርባዕታት ፖሊሲ እዩ ሕጂ እዚ ብሓደ ሸነኽ ክኸውን ከሎ በቲ ሓደ ሸነኽ ከዓ ጉራብትና ከዓ ኣብ ዝንቡዕ ታሪክ ተመርኮሰና ይግባአና ሕቶ ሓንሳብ ብስም ዓባይ ኢትዮጵያ ሓንሳብ ብስም ዓባይ ትግራይ ኩሉ ከዓ ንባሕሪ ዘቋመተ ብድሆታት ክሳብ ሎሚ ፀኒሑ እዩ ነዚ ነገራት እዚ ኣብ ግምተት ኢኻ ኢኻቲ ናይ መፃኢ ክትገብሮ ትደሊ ክትቅይስ ክትሓስብ ትኽእል ብዙ ብዛዕባ ዘሪብና ስለዝቀርቦን ፈርቓን እዩ ብዙሕ ነገራት ደናቢዋ እዩ ኤርትራ ኣብዚ ካብዚ ብድሆ እዚ ስዒራ ሙፃ ኣብ ዝሓሸ ደረጃ ምህላዋ ምናልባት ነቲ ንደልዮ ናይ ሪሊ ኣገዳሲ እዩ ግዜ እንተረኺበ ክመለሳየ ብዛዕባ እዚ ዘሎ እውን ንእሽተይ ይዛረብ እዩ ሕጂ ናብቲ ናይ ኣብ ትግራይ ከባቢ ዘሎ ንዞባና ድማ ዓብዪ ኣገዳስነት ዘለዎ ሓበሬታ ክንሓልፍ ኢና ቅድሚ ናብኡ ግን መሰጋገሪ ኢሳያስ ክትዕሹ ሄይ ኢሳያስ እኮ ብፀላኢ ደረጃ ስለ ዝኾነ እምበር ንፀላእቱ ከመይ ገይሩ የንበርክኽ ዝፈልጥ ሰብ ብጣዕሚ እታ ትብዓቱ ሓደ ሓደ ከምኡ መራሕቲ ድማ ንትግራይ የድልያ ታት ድማ ብቃዋምነት ንምፍታሕ ብመሰረት ሕገ መንግስቲ ህዝበ ውሳነን ክግበር ተመዛበልቲ ናብ መረበቶም ተመሊሱ እዩ ተባሂሉ ዝተገለጸ ግቡእ ዘይኮነን ሕዝውን ብሚሊዮናት ዝቁፀሩ ተመዛበልቲ ኣለው ኢሉ መረበቶም ብዘመዛበልዎም ዘይሕጋውያን ኢሉ እቲ መግለፂ ብዝፀውዖም ከም ዝተተሓዘ ብምግላጽ ኣብቶም ከባቢታት ዝተመስረቱ ምምሕዳራት መንግስቲ ፌደራል ክንደፍሪሱ ፀገም ፈታሐ ምዃን ኣካል ፀገም ዘምሰሎ ተግባር እዩ ክብል ጊዜያዊ ምምሕዳር ትክልል ገሊጾሎም هنب كم زخونات سب كم زي بالله
እዚን እንተንሽጣርኦም ፕላን ኤ አማ ሕብራዊ መራኸቢታት ሃገርካ ገሃነብ ከም ዝኾነት ሰብ ከም ዘይብላ ሰራዊት ከም ዘይብላ ህይወት ከም ዘይብላ ሰቢኾም ዓድኻ ተድፍር መንሰይካ ከተፍልስ ነዚ ይዕድሙኻ ኣለዉ ፕላን ቢ መእተውሲ ኢኖም ዝጸንሑ ጭፍራ መሪሕካ ዝቕተል ወገንካ ኣቕቲልካ ዝዝመት ታሪኽካ ዝሚትካ ክትኣቱ ይከኣል እዩ ይብሉኻ ኣለዉ ኤርትራዊ ሓይልታት ምክልኻል ድማ ከም ዝብለካ ኣሎ መሬት ዓዲ ኣቦይ ጓና ካብ ዝረግፃ 30 ዙርያ በፂሒ ዘሎ ሰርቪስ 3000 ይብፃሕ ሓለዋሪም ቀጻሊ ማለሊት መሬተይ ካብ ትረግጽ ኣፍሪቃ ክልተ ሰብ ትረፍዋ ንሶም ከማን ኤርትራውያን ወድን ጓልን እንተዘይ ኮይኖም ግብግብ ንመንነት ክቕጽል ካብ ንወያነን ጎይቶታን ሽጎይታ ይምባል 100 ዓመት ውግእ ንርስቲ ዓዲ ኣቦ መሮር ምሕዳር ሓላሊ أستوعل نسخة سبيخة سب سبوخة مبقول لك سب وياو مريت زفلقا إرتراوي نسخة خبوريخة ريمون رستون كملس نبسوة سيخم عراويت مرور نبيرو عدزات بهار السروت إرتراوي نسخة زيغايخة كم سبب زمان سب تحنجيرا فقدو تقوال الكل الديكونت زنقا سماي سقيلة بمسوعة وارق دكا كاب أفحر قص استمنزعت بانديرا استخلت مكحتها قرز الله كإرتراوي نسخة نمثل لأولاونا تكاخت الطبق تمال برد قري نفاس حيال صحي حقاي سيركا معقد زغننكا تغنى زبر عنكا ودحاد لبي إرتراوي إخا نمنتاي كل تخميت تخفل زبولخا كل تميت خميت خفيلكا أفلوق أمتس أتيخا أمباسادر تسمخا إرتراو طبقا لذي سدريا تريفا سدر قراي كم زبلو وبوتات كل عرمو آششنخا أما حزا تتحاز ترير كوتان وقحتاي نايزي زحلف عسرتات عمتات نوح كويناتن كسارون حلفنت زياتر يوازر لهم فيديو اب كونفرنسنا يا أديس أبابا أفشان شعتميتين تسعان حدا نستغايديو أبزيا كونفرنس بريزنتي سيازو سمعو تاريخ يزو سمعو very very important تحتتي مخانم كالرقاقص فتو مخنياتو بتدقاقامي እዞም ዝሓለፉ ስርዓታት ናይ ኢትዮጵያ ሃይለ ስላሴን ደርግን ጥራይ ተባሂሉ ስለ ዝዝረብ ናይ ዝኾናት ዝጠንቅ ካብ ዝኾኑ ቀንዲ ሓይልታት እዞም ዝጠቀስክዎም ናይ ግዳም ሓይልታት ምዃኖምን ክረጋገጽ ዝግብኦ ሓቂ ናይ ሃይለ ስላሴን ናይ ደርግን ስርዓት ኣብ ልዕሊ ህዝቢ ኤርትራ ዝፈጸሙ በደል እንተልዩ ብፍቓድን ብምትብባዕን ናይዞም ሓይልታት እዚኣቶም ምዃኖምን ክርሳዕ ይግባን ግጭት ናይ ኤርትራን ኢትዮጵያን ኣብ መንጎ ኤርትራን ኢትዮጵያን ዝተፈጥረ ግጭት ዘይኮነ ናይ ህዝቢ ኤርትራ መሰል ንርእሰ ውሳኔ ኣብ ቅድሚ ፍትሕን ኣብ ቅድሚ ማሕበረሰብ ዓለምን ምዃኑን ክርሳዕ ይግባን ኣብዚ ዝሓለፈ 40 ዓመታት ን10 ዓመታት ህዝቢ ኤርትራ ብዘይ ድልየቱ ኣብ ፌደራላዊ ቀይዲ ተቋሪኑ ኣብ ዝነበረሉ እዋን ኣብ ቤት ማእሰርትን እናተጨፍጨፈ ኣብ መጋባያታትን ኣብ ጽርግያታትን እናወረደ ንዓለም ማሕበረሰብ ልኡኻቱና ሰደደ ኣብየት ኣብ ዝበለሉ እዋን ዝሰምዖ ሓይሊ ስለ ዘይረኸበ ኣብ መወዳእቱ እውን እቲ ብሓይሊ ዝተገደደ ናይ ፌደራል ቀይዲ ብኣዋጅ ተበቲኹ ካልእ ኣማራፂ ስለ ዘይነበረ ብረታዊ ቃልሲ ከም ሓደን መዋጻጽን መገዲ كوسات كأنا يقدني نيرو أوشت 3 عامات اتي مسال ترقيصو بحيلي كفلق سلتدليه ناي هايل سلاسي ناي درقن سرعات راي زيكونو ناي دق حيلتات رئيس حيالان أبوني زوم سرعاتات زياتهم ناي بوليتيكان ناي دبلوماسين دقف مهات راي زيكونه حيلي نايزي سرعاتات زي عم مشفلاق مسل حزب إرترا وسان 5 قوم مقبار كله عبزيز لنا زمن زمصو ويعبزل لنا زمن تكنولوجي زمصو أطوار نعطو نزي أمونغو حزب إرتران حزب إثيوبيان بسلام بمتحققاز بمرددا كما عبل زنبور زمدنا ن3 عامات ندحريت قوتيتهم بأطوارهم بنتمثل مرقاصهم ناي إذا حلفنايو نوح اوان كساراتات تنقم منبارون كي تقصكو حل فايدل
ናይ ሃይለ ስላሴን ናይ መንግስቱን ስርዓት ዝሕተትሉ ነገር እንድሕራልዩ ንህዝቢ ኢትዮጵያ ሓንሳብ ብሓድነት ሽም ሓንሳብ ብናይ ሰውራ ሽም ሓንሳብ ብናይ ኣምላኽ ሽም ብዝተፈላለየ ኣስማት ንህዝቢ ኢትዮጵያ ኣብ ዝረብሓ ዘይብሉ ኩናት ንኽኣቱ ኣብቲ ኩናት ንኽሓርር ኢትዮጵያ ንኽትዓኑ ኢትዮጵያ ንኽትዳኸም ስለ ዝሰርሑ ኣብ ቅድሚ ህዝቢ ኢትዮጵያ ተሓተቱ ምዃኖም ጥራይ ክጠቅስ ፈቱ ቃልሲ ብናቱ ውሱን ዓቕሚ ኣብዚ ዞባ እዚ ጥራይ ዘይኮነ ኣብ ኣፍሪካ መዘና ዘይብሉ ናይ ሰብ ክሳራ ከፊሉ ልዕሊ 100,000 ህዝብን ተጋዳላይን ኣብ ውሽጢ ናይ ውግእ ኩናት ተዋዲቑ ኣማይታት ኣሽሓት ሰንቲሎም ወይ ብኩናት ተጎዲኦም ሓደ ሲሶ ናይቲ ህዝቢ ዓዱ ገዲፉ ኣብ ስደት ከም ዝነብር ተገዲዱ ንዝኹሉ ጸገማት ብሓደ እግሩ ደው ኢሉ ተቃሊሱ ኣብዚ ዘለና እዋን መሰሉን ርእሰ ውሳኔ በቲ ዝደለዮ መንገዲ ናይ ሰላም ዘይኮነ በቲ እቶም ድልየቶም ከረጋግፅሉ ነቲ ኩናት ዝኸፈቱ ሓይልታት ማለት ብናይ ዕጥቂ መንገዲ መሰሉ ከረጋግፅ ክኢሉ ኣሎ ኣብዚ ደረጃ እዚ በፂሕና እቲ ምርጫ እንታይ እዩ እዚያ ስምዕዋ ሕጂ እቲ ሕቶ ከናውሕ ኣይደልን ኣብዚ እዋን እዚ በዚ ኣጋጣሚ እዚ እዚ ጉባኤ ንሰላምን ንዲሞክራሲን ተላዒሉ ስለ ዘሎ ንሕና እቲ ዝግባእ መሰልና ትዝኽፈል መስዋዕቲ ከፊልና መሰልና ረጋግጥና ኣለና ካብዚ ኮንፈረንስ እዚ ይኹን ካብኡ ዝወፁ ናይ መንግስቲ ትካላት ክንፈልጦ እንደለ ከዓ እዚ ስርዓት እዚ ወይ እዚ ሕጂ ዝፍጠር ዘሎ ኩነታት በቲ ናይ ቅድሚ ሕጂ ዝፀንሐ ኣገባብ ፅውፅዋይ ብምፍጣር ኮነ ዝተፈላለየ ምስምሳት ብምምሃዝ ኩናት ክቕፅል ዝደሊ ሰላም እዩ ዝደሊ ክንዕዘብ ኢና መፂና ከም ተቀዲመ ዝበልክዎ ንሰላም ዝተበገሰ ክኸውን ተስፋና ላዕሊ እዩ እዚ ማለት ግን ካብ ምጥርጣራት ዓዲ ውዕሉና ኣሎ ክባሃል ኣይከኣልን ኣብዚ ምናልባት ቅድሚቶም ካልኦት ነጥብታት ኣትየ ምዝራበይ ኩናት ዝደልዩ ኩናት ከራሳስኑ ዝፀንሑ ሓይልታት ኣለዉ እዚ ሕጂ ተፈጢሩ ዘሎ ኩነታት ምናልባት ምስናቶም ስምዒትን ድልየትን ዘይከይድ ሓይልታት ክህልዉ ይኽእሉ ብዝተፈላለየ ጉልባባት ብጨለ ዝኾነ ቀራርባታት ንሕጂ ተፈጢሩ ዘሎ ኩነታት ጠምዚዝካ ጠማዚዝካ ተመሊሱ ህዝቢ ኣብ ኩናት ከም ዝኣቱ ንምግባር ዝሰርሑ ሓይልታት ስለ ዘለዉ ነዞም ሓይልታት እዚኣቶምን ህላዊኦምን ከዓ ስለ ንፈልጥ ኣብ ልዕሊ እዚ ኮንፈረንስ ዘለና እምነትን ተስፋን ላዕሊ እኳ እንተኾነ ምጥርጣራት ከም ዘለና ከይጠቕስኩ ክሓልፍ ኣይደልን shishi dabur ajaklani nikol kabde bagar walala belai walala shishi dabur ajaklani nikol kabde bagar walala walala shishi dabur ajaklani nikol kabde bagar ኣብ ኤርትራ ዝረኽብዎ ሰላም ካብ መስመራ መንደፈራ ኸድና ዝሓካዮ ነይሩ
اتي عزوز ملأخت نايتي صحف سلازا قدسني ايه خمبو مريسة زلو ኣብዚኣ ሓንቲ ኣገዳሲ መልእኽቲ ክበኩም እየ ብዙሕ ነገራት ስለዘለኒ ልስና عسى برؤسو ايو ممشماش زيجمر مثل فرنساويان إليت مهارات تجري حجون كاب حلماوي هتفتف أي تجلاجون مليون حزبي تأتيو أنت زي تماهيرك بمنتهي كتب مهار تقال تاريخ جنب تقاوم إترا أب تجري أي تعوتن سلمنتهي مبار كاب زوجة تحطي تبيجي صح تمري صح حتى كا بتنتهي من الكأس يفكر لها جنسكي أبزن سلس متفتات أبزن صح صح كيان أتوكينا كاب تمسح فت وزعي بناتك عندك نزوي حدش حبريك موسيقى كم تخليها أنت خاطر مدلي خاصك نتوما بيترا خوينو نزنات كتصحكم بوزيك له جن كأ نتي مدرتات كابتلايز وصلوا بالسمع وشغلاتهم حساباتهم حساباتهم زل عامل إترا كتبوا لهم كلها أنت كتبوا لهم تقال وقتي مجمرياتنا وزوسدات تدغاغامن اي بوغن تግራይ ዘለው ኤሊት ወይ አዚም ጸለውት ሰባት ክዝረብ ጸንሐ ዘረባታት እናተደጋገመ ተሓደ ካብ ተሓደ ሓይሽ እንዳበልካ ክትጽበ እናተጸበኻ ከለኻ መመሊሱ ግን እናገደደ ኸይ ስለዘሎ አትሊስት ብዝተወሰነ መልክዑ ጽቡቅ ከም ዘይኮነ ትዝረብ ዘሎ ዘረባ ንምግላጽ ማእዝኑ ንኽሕዝን ሚዛኑ ንኽሕሉን ካብ ዝብል ጽሒፈ እዮም ከም ውጽኢቶም ግብካየስ ናብ ዕድመውን በቂዕና ኣለና ማለት እዩ بمسارات حزب ኤርትራ لكم زلخم دوبنا كمنا إسرائيل ግብፅን ብሬተ ዘይኮነ ብፈንጂና ክነካልሎ ብፈንጂ ማንም ሰብ ንኸይኣቱ ናይ ሃገርና አሩ ኢትዮጵያውያን ኮይንኩም ተቀቢልኩሞ መርሓባ ተኸባቢርና ክንነብር ንኽእል ኢና ኖ ንሕና ንኤርትራውያን ተጋሩ ክንገብሮም ኢና ዝብል ሓሳብ ተዳሃሊኩም ግን ትግራይ ዝበሃል መሬት እምበር ትግራይ ዝበሃል መንነት የለን ትግርኛ ዝበሃል ቋንቋ ዳ እምበር ትግራይ ዝበሃል ቋንቋ ዝበሃል የለን ንምንታይ ሓደ ትግራዋይ ኣነ ኤርትራዊ ክብል ዘይትሰምዑ ንምንታይ ሓደ ኤርትራዊ ኣነ ትግራዋይ ክብል ጌርኩሞ ኣብ ኤርትራውያን ንኤርትራውያን ነንሕድሕዶም ደም ንምፍሳሲ ተሰሪሕሉ ብሕጂ እውን የዝብለኩም ዘለኹም ዶብና ከም ከኣብ ኤርትራ ኣሎ ሓደ በይኑ ሓደ ሃወይ ከኣብ ኤርትራ ኣሎ ሓደ በይኑ ኣብዚ በይኔ ኣነ ወፅኤ ክነግረካ በይኔ ወፅኤ ሓደ ሃወይ ከኣለኒ እሱ ካብ ኤርትራ ኣሎ ንመንሕሉ ኣሎ ንዓባይካ ንስድራኻ ነቲ ሃገረይ ትብላ ነቲ ናትካ ትብላ መሬትካ ለይቲ መዓልትን ይሕልው ኣሎ ካብ ፀላይ እዚ ትናተይ ናትካን ዲፍረንት ማለት እዩ እሱ ይሸጠን እስኻ ግን ብረትካ ቀሚትካ ወፂኻ ስለዘይ ጣዓመካ እሱ ግን ከይጣዓሞ ኣብ ኮፍ ኢሉሎ እቲ ቀንዲ ኣገልጋልኻ ኣብ ኤርትራ ደሎ እዩ እቲ ቀንዲ ኣገልጋልኻ ኣነ ንስኻ ናይኮናን ንህና ገዲፍናዮ ዝወፃና ደይኮናስ እቲ ኣብ ኤርትራ ደሎ ለይቲ መዓልትን ዝህሉ ፅባህ ንጎ ናተይ ናትካን ደቅ بسلا سرعت يزنايم ناقتو منجست خيد حزب نباريو جسوات هاجر كان خيت دفرجن ليتم معلتون كل زهلو مس مولي خاب لايف بيرانداج أرمكا أسرت هوات كايز كوات إخان تيتجبر لها اقاوم على خطب لنا لها أنا نسخان كنجركا أنا كدقب نسخان كتقاوم زين خل سباتينا تكدقب كقاوم زلوا أبير ترى استقمت أسر التنوفق والتحدر تأمان الزخونة زي السوق براتو دربيو زي كده ليتم معلت الناس هاجر زهلو اتحققنيا تقالاساي اور هاجراوي اب ايرترا دلوي هكدف اب تيك توك ايكونن دلو هكدف سرعتيو اب ايرترا يزلو كيدكا نو تماغتو وتحدرات زنبركم سبات اندردا لهم كونكم guess what اتقخ ابيد كان كلو كلاشن كابيد كان كلو why you left that كلاشن ابت كلاشن اميتكا سلامنتا بايرترا خلو دي تماغت كايونيركا سلامنتاي زي تقالس كايونيركا هاديم كامس مصاها حجي هكدفدو قليلكم ابز بالسلام زنبر سب سلام تخلو كتصنع قنعيو ريتونا ترانسبارنتيو تنحطو زلنا حقاويو ابناي نوح والمقراسكا ما عاد تمكر لنا تسقنا يقول لك تصورينا زوان ابت مرقت نقول له انا بره ايه خدع زدلي شماتن جزبن زدلي خالو قدام بحقنا يهزبونا نهاغورنا يمصع ادلنا الحبرتسب زي اب حسابو زعتسب ግን ወያና መርገጽ ኣብዚ ጉዳይ እዚ ቁን ኢሉ ተጥዊሉ ክዛረብ ኣይክእልን ባዕሎም ተጥዊሎም ወያና ክዛረቡ ይኮሎም ንጎንጎም መርገጾም ቀይራና ረቢና ተቀበልና ፕሪንሲፓል ዶ ፕሪንሲፓል ዲ ቀየር የለን መርገጽኩም ዝባል ስለዚ እዚ ዝምዕብል ዘሎ ንረብሓና ጎጽ ይኸይ ስለ ዘሎ ምናልባት ካብዚ ዓብየን ዝኽተም ተቀበልቲ ንሕና ኻ ከመፍረስቲ ሕጊ ንኽርዩና ዝገበርዎ ቃልስታት ሎሚ ዋጋ ከም ዘይብሉ ምኹኒ ንምርካብ ከምኡ ጌርካ እናደንጎኻ ግዜ ብዝርዮ
ካልእቱ ለውጢ ተመፅእ ምፅባይ ድሓን መንከር ዝደክም ከዓ ክንረአየና ኣና ነቲ ብሕጊ ዝረኸብናዮ ሕቶት ዝኾነ ይኹን ኩሉ በርግፅ ፅናዕ ቁኑዕ እዩ ርኢቶና ትራንስፓረንት እዩ جهراي صبر زارادي عستر صبرنا للرباي تتبرر صبر عيوب بديل صالح دي بمصل عزيمة قدير رينا لتنصر حطارة ايما ليطة تهليا مرانة بعل صبر دليا من أصبرت ما يصر ريتريا ኣብ ኤርትራ ዝረኣኽዎ ሰላም ካብ መስመራ መንደፈራ ኸይድና ኣብ መገዲ ሓደ ወታደር ሓደ ፖሊስ ዕጡቕ ይረአናል ካብ መስመራ ባፅዕ ኸይድና ሓደ ወታደር ሓደ ፖሊስ ዕጡቕ ይረአናል ኣብ መስመራ ኣይኮነን ዶ ዕጡቕ ወታደርን ፖሊስን ክሕሉስ በትሪ ሒዙ ዝኸይድ ፖሊስ እውን ይረአናል أتو خلا خنا بهوتيل مني خايل حتى كابل كتفتش إيدك حفظ بزول لك يرأنا مشيت كتزور كلها كم دلله كاتبل حتى كاسبيل منيسترات سبع سلطانات دحري ساعات 10 خلت بناي حبش أقطع ساعة 6 بناي فرج أقطع مانم منيستر ناي منغستي مكينة كحزة يفكر لهم حزب أونتي دريكا سلطان مالتن هزو مقل قال مالتن انتاي مخانو يخطروا أما قدينا نخوم نيرنا كم مكينة ورينا بقرم خده له حلاوي يقولهم زبعنا يقولهم كم ما نمتراسب بينا ينزلوا أما قدر شنو تو عبيت سبب سلطانات من كترهم أما قدي كم زكاة أبو خينو كبر أتو إسياسون بالخمسة ثلاثة كذا في بناي منارينا يمينا أو أتو إسياس حلف اللوم أو أتو إسياس حلفهم كيدم كبهالهم كله أبي يمزعلو ديقا خسرحو قدو كسرحو ما قد خسرقو that's what it is توفاينة تباوينة معلوم السيو سلكنا ورادا من دحر كويناس ناب كالخن كيس اللي دلو خويا نفتح حتى خانا خملس تناتي تعزبتينا إيرترا بدق خون كات سمعو أوش تخون كات تريون ببوين خلصلك كوينس رخيبين خو ليلة سمعنا له ناسنت بدك إيرترا بقانقا تقرينيا ويس عرب ناسنت تبهيلو يسوى عن تر أخوينو أخلي ناسنت ننتخي خونسي بقانقا وسأتنياتات منقستات فريدم ويليبرتا الشترة تبهيلو خصوع زدليو أيكونان رئيس نجر ناينات النت هلاوي ويزين زي هلاوي هلاوي وخطرة قاعدة وسأتنياتات ممراقو زي ممراقو بحكي عليدا نجر ويسوال نجريو حزب إرترا بعلو بجزء قلت أمو زودي دفيو زركب زلو እግዚአብሔር ካባሪ ሁሉ ይሞ ለዛ ዘውድ ዚአ ዝትንኪያ ወይሉ አሜሪካን ህዝብ ይሃቦ አሜሪካው እኮ ብጥሜት ኣብ ጎደና ኮ ዝሓድር ዘለሎም ስለዚህ ንመን እዮም እዚኦም ራይትስ ረድኤት ህዝብኩም ይጠምሎሞ ረድኤት ተቀበሉ ንሕና ብፅፍርና ክንነብርና ግደፉና ሰሪሕና ክንነብር ንደልና እንተልካ ዩኤስኤ ዝበሃል ኣሎ ሓደ ናይ ሲአይኤ መጋበርያ ንዑ ሂዝልካ ብሽኮቲ ገለ ሒዚ መፅእ ዕፅ ፍናቱ 30 አንቴና ዝተኸላ መካይን ንሓደ ዓዲ ብሽኮቲ ክትትኸይድ እሞ بمليون عمد زي وقت سلاو مربب تخيلك خيرا نزلنا رجعت كنقبل كن جنبس كطلع جنبس كنقول نحنا من تايك انتاي سلسة عنا نحنا كو أو برئيس ورقينا قفلنا كلام قدام النتنا دي سريعنا لنا هاجر مجمرة بخلت أجر الدوت لنا الزي قدام النتنا سلسة خلنا نبر سلسة سرعنا نبر والطبع بخنا يخيل كان شوقات تقدمات عمتات إحنا سنت إياه وأبنتنا علم معنا تكون علم وانتنا أمريكان هزبي هبه
سو كم زراهم ما ينالهم فيديو بحكي بزح مهاري اب تاريخ تمركزكا تاريخ كيف لت كان غدميت كتب متى تخلني خا فلوي تاريخ زلنا فلوي جنات اب وتهدراو رايده كونس اب سيفيلاوي هيوت ون نوح تمكرو زلو مرحتلو كاباتهم كتمهار لك يونيفرسيتي خيت كتمهار قدمي خا تمكرو زنببن زنبرن كمهركا سلتدليو كابو مستمهار كدمي خا تمرق سلازيهم سبازياتهم بتكبار اب تحماقون صبغون هي وزرايهم انت سمع كادما تمهار قبل عليو نايتن كو سخلي انت بلكا مرحبا وسخلو انببنا تشاينا انببنا معراب انببنا ناي راشا انببنا افريكا انبب دزمار جن كتمهار كتكلالك تهاجر دما صباحنا غونه زنوس ولوديات بزلا حلافنت كافليكا تاريخ كافليكا انت خيت كادما نوح من قد خد كيتخل بزح حد ما يقعزو دما تكبر تخل زيايات انا لهم ملغت نيرا اي هوب كابزيا زخونه نجر تماهرنا خنكون اتتمرت دما ناب حبرتسبنا لوطنا حبرتسبنا نممصع بزك علينا نخنواسا كحجزنا ينابلكو نايلو مارساب زخدي ابكالك ساب نرغب تصبغو دحنكون بلاكم بليز سبورت كبروا لايك كبروا شير كبروا ريتوهم هابو ابالات نايزي channel كونو ابدرار فور افريكا زبل دما بانجلش تدليو ابو خيتكم كتمهار تخلو لتسكو ناي افريكا قطباوي عبيد زكد سكات خوينو زبلغت زسمعيو مجمريا ገንዘብካ ኣብ ስቶክ ማርኬት ኢንቨስት ግበሮ ንከዓቢ ምክንያቱ ኣብ ባንኩ ከፊሉ ዘሎ ገንዘብካ ባንኪ ዝጥቀመሉ ዘሎ ንኤውሮጳ ንኣሜሪካን ድማ የማዕብለሉ ኣሎ ቁፅሪ ክልተ ንኣፍሪካ ክጠቅም ዝኽእል ክእለትን ፍልጠትን ንክንሕዝ ክንብገስ ኣለና ቢዝነስ ክንመሃር ክንክእል ኣለና ሎሚ ተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪካ ክንተቕባ ንኽእል ቁፅሪ ሰለስተ ኣብ ኣፍሪካ ንሃንፆ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ ነዚ ንክንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ፅባሕ ንጎ ሒዝና ከይድና ኣብ ኣፍሪካ ኢንቨስት ምግባር ህይወት ናይ ኣፍሪካ ክንቅይር ንኽእል ኢና ነዚ ንምግባር ግን ሎምስ ጉምቲ ወሲና ክንመሃርን